ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትና እዩ ሎሚ እውን ነቶም ብደረጃ ዓለም ኣገዳስነት ዘለዎም ልዑል ቆላሕታ ተገይሩሎም ሚድያ ናይ ዓለም ድማ ብሰፊሑ ይዛረበሉ ዘሎ ኩነታት ክንርኢና ካልእ ድማ ኣይኮነን ኣብዚ እዋን እዚ እስራኤል እንታይ ዓይነት ግብረ መልሲ ክትህብ እያ ብኸመይ መንገዲ እያ ክትባበያ ክትገብሮ መን ክሕግዛ እዩ ምስ መን ኮይና ክትገብሮ እያ ኢራን ከንታይ ክትገብር እያ ኣብ ከመይ ኩነታት ኣላ ብዙሕ ሕቶታት እዩ ዝለዓል ዘሎ ሚድያ ድማ ኣብ ከምዚ ኩነታት መፍተቱ እዩ ዝረክብ ስፔኩሌሽን ይብልዎ ሓደግ ብድመስሎ ወይ እውን በቲ ዘለዎ ዕምቆት ናይ ኣተሓሳስባን ናይቲ ዘለዎ ሓበሬታን ትንተና ክህብን ሓበሬታ ክህብን እዩ ዝፍትን ዘሎ ስለዚ so many information ግን ኣብ ዝተወሰነ ነጥብታት ግን ዳርጋ ተደጋጋሚ ክርም ፈቲና ኣለና እስራኤል ክትሃርም ምዃና ኣሜሪካ እውን ዋላ ሙሉእ ብሙሉእ እንተዘይኮነ ክትድግፋ ምዃና እንተኾነ እቲ ቀንዲ ሕቶ እተን ኣብ ጎረባብቲ ናይ ኢራን ዘለዋ ሃገራት ዓረብ ከምስመን እየን ክኾና ዝብል ዓብዪ ሕቶ እዩ ዘሎ ሕጂ እውን ምክንያቱ ኣብዚኦም ኩለን ሃገራት ኣሜሪካ ብዙሕ ወታደራዊ ቤይዝ ስለ ዘለዋን ብዙሕ ወታደራዊ ኣሰት ስለ ዘለዋን ኣፅዋር ስለ ዘለዋን ስለዚ ነዚኣቶም ተተጠቂማ እንታይ ከመይ ክኸውን ተዓውደ ኩናት ከቢድ ክኸውን ብስፍሕ ዝበለ ካብ ዝተፈላለዩ ወገናት ዝመፅእ ሓበሬታ ክንርኢና ዕምቆ ዘለዎ ሓበሬታ እዚ ድማ ኢቭን ኒኩለራዊ ኩናት ንክጅምር ንዓለምና ዓብ ተራ ዘለዎ ምዃኑ እዮም ዝትንትኑ ዘለው ላይክ ምግባር ሰፖርት ምግባር ክሳብ መወዳእታ ፅንሑ ስፍሕ ዝበለ ትንተና ድማ ክንርኢና All right, with between the Emir of Qatar and the President of Iran. Iran, the brotherly state, on his first official visit to the state of Qatar. It comes as part of the continued dialogue between the two countries and fostering cooperation at all fronts. Together with His Excellency, I had joint meetings during which we discussed domains of cooperation between our respective countries and exploring the prospect horizon of cooperation, namely in the commercial. ኣሚር ናይ ቀጠር እዚ እንታይ ዝብል ዘሎ ኣኒ ሓደ ኮንፈረንስ ያካይድ ኣሎ ንኢራን ድማ ብፍሉይ ዓዲሞማ it's a very important meeting ምክንያቱ ናይ ኢራን ፕሬዚደንት ኣብዚ ናይ ሃገራት ዓረብ ብዙሕ ኣይሳተፉን እዮም ነይሮም ኣብዚ እዋን እዚ ግን ተን ሃገራት ዓረብ ብፍላይ ቀጠር ነቲ ኩነታት ናይ ሓማስን ናይ እስራኤልን ንምሽምጋል ብዙሕ ዝፃዓረት እያ ግን እስራኤል ክትሰማማዕ ከምዘይትኽእል ስለ ዝፈለጡ ዝግበር ነገር የለን ተባሂሉ ማለት እዩ በቲ ኮይኑ በቲ ኣዝዩ ንእሽተይ ሃገር እዩ ብዙሕ ናይ ነዳዲ ኢንፍራስትራክቸር ዘለዎ እዩ ብዙሕ ሰራዊት ናይ ኣሜሪካ ዘለዎ ቦታ እዩ እዚ ናይ ኣሜሪካ ድማ ካብቶም ኣገደስቲ ኣላይስ እዩ ኣብዚ እዋን እዚ እቲ ቀጠር ዝበሃል ኢራን ናብኡ ምምፃኣ ንሽምግልና ድኾን ይፍታን ክኸውን ኢና ኢልና ግን መን ዝደለኻ ክትብል ትኽእል ኢኻ ንእስራኤል መን ይከስምዖ ዝኽእል ነተንያሁ ሲ መን ይከስምዖ ዝኽእል ማንም ከስምዖ ኣይክእል ዓለም ኩላ ተኣኪባ ከተስምዖ ኣይትኽእል እያ ስለዚ እዚ ከምዚ ኢሉ ነቲ ጉዳይ እስራኤል ኣብ ኻዛ ትገብሮ ዘላ ክኾኑ ንኸሎ ነቲ ናይ We his a lasting peace in the region. Any other proposals is nothing, are all doomed to failure. The Palestinian people have been offering great sacrifices over decades, cannot accept less than that. Once again, I thank His Excellency for his visit, wishing him and the Iranian people all progress and prosperity. መብዛሕትኦም ሃገራት ዓረብ መወዳእታ ዘረብዎም ፈለስጢን ግቦም ክረኽብሎም ሃገራውነቶም ሃገሮም ክዋሃቦም ክኸላሎ እቲ ክልተ ስቴት ሶሉሽን ዝበሃል ንክልተ ሃገር በጎኒ ጎኒ ክነብራሉ ዝኽእላ ዝበሃል ንሱ እቲ ናይ መወዳእታ መፍትሒ እዮም ዝብሉ ዓለም ምሉእ እውን ከመይ እያ ትብል ግን እስራኤል ከዓ ነዚ ዘረባ እዚ ክሰምዖን ክትቅበሎን ኣይትደልን እያ ምክንያቱ ብሙሉእ እቲ መሬት ክትወስዶ ስለትደሊ እቲ ዕላማ ኣብነት ነተንያሁ ኣብዚ እዋን እዚ ብፍፁም ብዛዕባ ይዛረብን ኣብ ዩኤን ከይዱ ሰላም ከምፅእ ይብል ግን ንፈለስጢን እንታይ ክገብራ እዩ ግን ኣይዛረብን እዩ ዕላማ ድማ እሱ እዩ ፕላን ከምዘይብሉ መወዳእታ እንታይ እዩ እቲ ኤንድ ጌም ናትካ ተባሂሉ ኣይዛረብን እዩ እቲ ኤንድ ጌም ድማ ነቶም ፈለስጢማውያን ጨፍጪፍካ መይቢ ክስደድሉ ዝኽእሉ መንገዲ ናብ ካልእ ሃገር ተኸይዶም ንዖም ገንዘብ ሂብካ ገለመለ እቲ ከም ፕላን ኣብነት ንግብፂ ክኸዱ ድማ ኣብ ንግብፂ ገንዘብ ክዋ ገንዘብ እዩ ነይሩ ትበደብ ግን ግብፂ ኣይተቐበለቶን ካልኦት ሃገራት ዓረብ እውን ናብአን ክኸዱቶም ሰባት እሞ ገንዘብ ክብዎም ገለመለ እዩ ነይሩ ነቲ መሬት እዮም ዝደልዩ ዘሎ ነቶም ህዝቢ ኣይደልይዎም እዮም ዘሎ እስከት ናይ ኢራን ከንታይ In the name of Allah, the Omnipotent, the Merciful, as a matter of fact, I extend all thanks and appreciation for the warm reception and generous hospitality. I thank His Royal Highness, the Emir of Qatar, for his views and proposal. And I personally agree and concur with all what he has presented, namely in terms of the multilateral mechanisms. Bolstering our bilateral relations is very significant and important. We must have
as a country, harmony and unity together with our regional and neighboring countries, namely our Muslim countries. And this is what we were commanded by his حدش بريزيدنت بزشكيان استباهلا بزك أربعة استمرت بريزيدنت يدحرتي قتلت نايتي بريزيدنت إيران منيسير وزارة وصايناتون عبيت ديليجيشن زركبوا إيران بزح واجاز غفلت يابز حلف عامتها بريزيدنت ناتازنا ريبريزنت راسي بس عبيتي منيسير وزارة وصاين عبيتي أبارات نايت منقسم نفاريت وديقون كم سقطلو تا نفاريت ونسون تقدايتي سسراير ركبكم زلوين زعم لذي إيران بزح عينت بدوهات زقات ما بزح بدوهات زقات ما زلوا هجري عجن إيدهم زي بوزبيا. If you look back at تاريخ تأميت كابرشيانس مالت كابتي ancient civilizations زلهم تاريخ زلهم أبعد تاريخ زلهم هجري. Maybe it's time أبقى point حيلهم كم تزغلوا هجري بتقدروا حيل لهم بقول لك حيلوا زغلوا عبرة سبيهم. تعم حيال عبرة سبيزي. لطيت أنت civilizations زبقة عبرة سبزنا بري. جن بتنكز بسنك تسلو جران عجوان يعني عمتها زقصلة هجر كم تزدل لك وطبعا عن تركت كونها كانت بزوج أجاتات ونيزلوا برسيل إيدهم زهبوا هجرنا نرزلنا ولا ون تقول تصابوتات بحيل لنا خطر بزلع على حيلية خيطلو أبزوان زي أبزبلت مدرخ بتشحنكم زلوا نزقرابتهم بسلام فقرن كنا برقم دليل ما by the prophet. We cannot accept that Israel continued this genocide, war, and crimes all over the region. We are looking forward to bolster our means of cooperation with the state of Qatar. And we together can harness these efforts. And I hope that the discussions between our delegations and the meetings that will take place in all domains, including transportation, health, education, So مسكتر زلهم زمدنا أنا كم حيشو يزارب زلوا جن بحفشة قدينا إسرائيل قبل وهم زي يقولون نبحكي عب حدا جنيا بوتا خلنا يتمجشات قبل زلوا but we don't know من البات زعبات قداي تنتايبل. More assassination. No one throughout history has perpetrated such heinous crimes. If they reacted, we will react more fiercely and harshly. This is what we are committed to. Again بتدقاقامي إلى ما زلوا إيران زين إسرائيل تعمل لسا بزبرت أنا هم كمل لسينا سلازي هذا إن إسرائيل ريوم مالو بينك penetrate كون كم زغلتير defense system ناتهم ريوم مالو سلازي إنت حريرة إسرائيل هريماتهم بلك كأساتهم قبل ملسك بمخانومي سلازي I don't know أنت عينت كويناتي I hope إذا كوينات تطوي بالخون هاتي تمنيت no war peace ينندل سلام ينندل وجذب على يندل نجن سلز دل خايخا يقات مالت أيكون إذا كنا زي كل ملكعناته نبع بكيناتي خيط كم زلي بروفيسور جون مرشايمر هذا كابتن توب سكولرز نايزي geopolitics نسمع يسكي toward Israel ostensibly for the assassination of Hassan Nasrallah, which was ordered from either a hotel room or an office in the UN in the United States by Prime Minister Netanyahu himself, was a message only or was an effective hit on military and intelligence targets in Israel? I think it was a very effective hit. Most people in the West, and certainly in Israel, when you hear them talk about what happened with the October 1st attack, is they say it was a failure, and it shows that Iran is playing a very weak hand. I think that's not the way to look at it. I think people are not thinking strategically about this whole issue. What you want to understand is that Israel and Iran are engaged in a competition that involves assassinations, and it involves bombing strikes against each other's assets. بروفيسور جون تايب لالو بحفشة زي بقدامي إيران زجبرتو جبر ملسي كم جبر ملسي نايتي ناي نصر الله مقتال نايتي إسماعيل هنيا أب إيران زي تفتسمي كالود بزحت قتلتات قاتيهم زنبر ناتهم جبر ملسي كتم مخانا جرانيرا سلازي ناتو يا جرا سلازي إزعجي كم يزرع بخمي خاطر تنقل لغلو مبزحتو سب أب معربا وعالمكم ونا بإسرائيل زي استوعلوا لنا قرب طولو انتهى اللي بلالو إيران إسرائيل أب بتوع وددر يمزلو زي وددر زي دما قتلتن كل عينة ناي حتتكا حيلي مدخامن زي تحوسي عبنة أكتوبر شوعات زقات أمي كرؤية خلنا فيلرنا يمي نا إسرائيل كم زنبري دخمتنا يسلينا إسرائيل كم زنبري زرابي خات سمع كينوغن كنت متكتكلا لك أنتهي مالتيو. And in that competition, it looked like Israel had the upper hand up until October 1st. This is 2 days ago. Because you want to remember that the Iranians had promised that they were going to strike in the wake of the July 31st assassination
of the Hamas leader in Tehran. The Iranians had said that they were going to respond and strike, and they did not in all of August, and they did not in all of September. And it looked like the Iranians were very weak. And then, of course, last Friday, the Israelis assassinated Nasrallah, who was obviously a close ally of Iran, and Iran did not do anything. So it looked like the Israelis were in the driver's seat and the Iranians were weak. Well, So كل ነገር ተሓይዙ ዝርዮ ዘሎ መጀመርያ እዚ ኩነታት ብፍላይ ኣብቲ ወርሒ 4 ኢራን ናይ ተቕድሚኡ ዝተገበረ ኩሉ ግብረ መልሲ ፈቲና ነይራ ወላ እውን ብዙሕ ዕላማታቱ ዘይሃረመ እንተኾነ ግን ኣትሊስት ናብ መሬት እስራኤል ክትኩስ ምኻላ ሓደ ስጉምቲ ወሲዳ ነይራ ድሕሪኡ ግን ብዙሕ ፕሮቮኬሽንስ ገይራ እስራኤል እንታይ ማለት እዩ ክልቲኦም መን ይተሓያል መን ዓቕሚ ዘለዎ መን እንታይ ክገብር ክእል ኢሎም ኣብ ውድድር ስለ ዘለዎ እስራኤል ድማ ብዝሓለፈ በተደጋጋሚ ኢራን ዓቕሚ ከም ዘይብላ ነታ ዓቕሚ ናይ ኢራን ኩሉ ገይሮማ ዝኾነ ክትገብር ከም ዘይትኽእል ሓንሳብ ግን ኣይገብርን እየ ምስ በለትካ ጠጠዋይ ትብልኒ እስራኤል ኢሉ መመሊሳ ትፍትና ነይራ ኣብ መወዳእታ ድማ ነዚ ናይ ሕዝብላ መራሒ ፖለቲካዊ መራሒ ዝነበረ ናስረላህ ቀጢላ ስለዚ ሕዝብላ ድማ ብቐረባ ምስ ኢራን ዝሰርሕ ወይ እውን ሓደ ኣካል ናይ ፅልዋ ኣክሰስ ኦፍ ሬዚስተንስ ዝብልዎ ይሱ ኣብ ሊባኖስ ድማ ነቲ ህዝቢ ሊባኖስ ኮይኑ ናይ ሸዓ እምነት ተኸታሊ ንዑ ሓደ ደጀናቱን መራሕናቱን እዩ ነይሩ ስለዚ ኣብ ሃገሩ ኣብ ልኡላዊ ሃገሩ ዝነበረ እዩ ሓደ ሬዚስታንስ ሓይሊ እዩ ልክዕ ከምዚ ሰራዊት ናይ ኤርትራ ትማሊ ኣብ ሰውራ ናይ ኤርትራ ከሎ እንታይ እዮም ዝብሎ ነይሮም ግብረ ሽበራዊ ሓይሊ እዮም ዝብሎ ነይሮም ገለገለ ኤርትራዊ ኣሎ ኣብዚ ተገምቲሉ ምስ እስራኤል ከጣቅዕ ምንታን ግብረ ሽበራ እኒኦም ትዮም ኣብ ግብረ ሽበራ እኮ ኣብ ካልእ ሃገር ኮይኑ ሸቢሩካ እምበር ኣብ ሃገሩ ኮፍ ኢሉ ዘሎ እንታይ ግብረ ትብለ ኣለኻ ሕዝብላ ኣብ መሬቱ ኮፍ ኢሉ ዘሎ ሊባኖስ ሃገሩ እዩ so whether you like it or not ሕዝብላ ኣብ ዓዲ ዘሎ ብህዝቡ by the way ኣብቲ ፖለቲካ ናይ ሊባኖስ እውን ፖለቲካል ፓርቲ ሕዝብላ ስለዚ ሚሊታሪ ኣርሚ ከምኡ ድማ ፖለቲካል ፓርቲ ኣብ ሃገሩ እዩ ዘሎ ሓማስ እውን ግብረ ሽበራ ኣይኮነና ሬዚስተንስ እዩ ሓደ ሰብ ተጨቆይምካዮ ግብረ መልሲ ክገብር እዩ ከም ኤርትራዊ ኮይኑ ኦፍኮርስ ታሪክ ኤርትራ ዘይቅበሉ ሰባት ከምኡ ክብሉ ትቕበሎም ኢኻ ከም ኤርትራዊ ኮይንካ ታሪክ ናይ ኤርትራ ተኣምነሉ ኮይንካ ሰውራ ናይ ኤርትራ በኢትዮጵያን በእስራኤልን ግብረ ሽበራዊ ሓይሊ ብዓረብ ዝድገፍ እዩ ዝበሃል ነይሩ ታሪክ ናይ ኤርትራ ሰውራ ናይ ኤርትራ ዘይኣምን እንድሕር ኮይኑ ንእስራኤል ነዚ ትገብሮ ዘላ ከጣቅዕ ናይ ግድን እዩ ስለዘይርድኦ እምበር ሰውራ ናይ ኤርትራ ክሳብ ናፅነት ዘምፅእ ግብረ ሽበራ እዩ ዝበሃል ነይሩ እስራኤል ድማ ምስ ደርግያ ነይራ ንኢትዮጵያ ትሕግዝ ነይራ ኢቨን ኣብዚ ወረራት ናይ ወያነ እውን ኢትዮጵያ ትሕግዝ እስራኤል ኩሉ ግዜ ኣብ ጎኒ ኢትዮጵያ ዝኽተልጠት ክእል ኣለካ ወላ እኳ ምስ ኤርትራ ኣብቲ ቦታታት ናይ ኤርትራ ስትራቴጂካዊ ቦታታት ትጥምት ኮነት ብመንገዲ ኣሜሪካ ገይራ ከተሳልጥ እያ ትደልሳ ኣሜሪካ ምስ ተዓወተት ኣብ ኤርትራ ሽዑ እያ እስራኤል ድማ ክትዕወት ትኽእል እምበር በይና ምስ ኤርትራ ዲፕሎማሲ ገለ ገይራ ኣይፈተነትን ስለዚ ካብ ቀደሙ ኣንጻር ኤርትራ ፖለቲካሊ እስራኤል ምስ ኢትዮጵያ እያ so this is very clear ወላ ትማል እውን ሓደ ፖለቲከኛናቶም ኣብ ትግራይ ኣትዩ ንትግራይ ንብስዕፋ ክንሕግዝ ኢና እዩ ዝብል ነይሩ ኤርትራ ተኣጊዳ ከላ ማለት እዩ so it doesn't matter ናይ ኤርትራ ገለመለን ብሓፈሻ ከም ኤርትራዊ ግን ኣብዚ ጉዳይ እዚ ናፃ ዝኾነ ተሓሳስባ ክህልወካ ኣሎ ምስ እስራኤል ኣይትኹን ምስ ፈለስጤም ኣይትኹን ምስ ገለ ኣይትኹን ናፃ ዝኾነ ምክንያት ክልቲአን ሃገራት ንዓና ብቐጥታ ምሳና ረብሓ ዘለዎ ወይ ስትራቴጂካዊ ምትእስሳር ዘለዎን ሃገራት ኣይኮነን ስለዚ ፌር ኮይንካ ብናፃ ኦብጀክቲቭሊ ክትሪኦ ከለካ ድማ መን እዩ ዝብድል ዘሎ መን እንታይ ይገብር ኣሎ ክርዳእካ ክኽእል ኣሎ ዳሁ ንቐፅል ኣብዚ What the Iranians have now done is that they attacked or they counterattacked or they retaliated against Israel on October 1st with 180 ballistic missiles, a good number of which got through and did some damage. But that's not the important point. The important point is they retaliated and they have told the Israelis that we expect you to retaliate, but you want to understand if you retaliate, we are going to counter retaliate. So what the Iranians are now doing is taking the Israelis up the escalation ladder. See, the Israelis thought they had won. They had in effect neutered the Iranians. The Iranians were not going to retaliate, but that's no longer the case. Now you want to ask yourself the big question, what happens when you go up the escalation ladder? All right, before we talk about that. Okay, ሕጂ እንታይ እያ ኣብቲ ፕሮፌሰር ጆን መርሻይመር ዝብላ ዘሎ እዚኣ ብጣዕሚ ፅብቕቲ ነጥብያ ክሳብ እዚኣ ናይ ዕለት 1 ኦክቶበር ዘን 200 ዝኾና ባሊስቲክ ሚሳይል ዝተኩሶም ብዙሓት ካባተን ድማ ዕላማታተን ሃሪመን ዝብልዎን ዘሎ ኢራን እስራኤል ድማ ሃሪመን እየን ግን ዝኾነ ዕንወት ኣይወረዳን ኣብ ዝብል ደረጃ ክልቲኦም ተገራጫዊ ሓበሬታ እንዲኦም ዝቡ ስለዚ ንክልቲኡ ሪፖርት ክትገብሮ ዘለካ ኤግዛክትሊ እስራኤል እንታይ ከም ዘጋጠመ ስእሊ ብሕቡእ ዝወፀ እምበር ብኦፊሻሊ ከምዘይሃረመ ዘርኢ ነገር ኣይረኣዩን ስለዚ ክሓብዎ ዝፈተኑ ነገር ከም ዘለዎ ኩሉ ሰብ ፈሊጡ ኣሎ ግን ብዙሕ ድማ ተቐዲሑ ሃንደበት ሽዑ ዝወፀ ነይሩ ብመን እስራኤላውያን ድዮም ወላ መን ኣውፅዎ በጣም ሶሻል ሚድያ ሰርኩሌት ገብር ነይሩ ብፍላይ ኣብ ኤክስ ብብዝሒ ተራእዩ ኦኬ እዚ ከምዚ ኢሉ እናሃለዎ ከሎ ኣብዚ እዋን እዚ ኢራን እቲ ዝለዓለ ኢድ ሒዛ ኣላ ኢሉ ምክንያቱ ኢራን ነዚ ግብረ መልሲ ከይሃበት ከላ እስራኤል
إيران كم زفرهت كرا وسيدات نيرا إيران كا فريها إلنا نيرنا حقهم يوم كأنس أنت فرهون يمحر لهم يميلا نيرا يمحر لهم مس إسرائيل مس أمريكا مس بمولو كولكتيف ويستن كتواقع يتغلقها it's very hard إيران كتفرح نبوريو I mean look at this تنهي لغريكم يعني Really? no زي يكون أنت شرط عنكم بلا سكمي where was I دحين تمني سكري كومنتاي مالت مانو كند منتاي سركلت كوينا زلا إيران كند منتاي ناي وصاي معرباين حجز الله إسرائيل سلازم نزي أبجمد بمتاو إيران فريهم تلوني فاين فرهوا ولك إسرائيل نبينه كمان حيال هجري نبينه حيال هجري بس إسرائيل بينه أيكونن مس إيران كواجا مس حماس كواجا يدلني إسرائيل بين أن حماس تتابوش أزلو بين كتواجو يتدلنا حنتي شيبمنت نايا صوار كاب أمريكا تطوتيلو ويوم زبلنيرو حنتي جزيت راي بايدن تطوبيلوا كوميا لن مقرع تو ريبابليكان كتصلوا له دليل معناته ني إسرائيل كالكيلو صوار قال من باي ذا واي أبي يوكرين كون كلوجن دطو يبلوم يوكرين ما هو منصر معك سارتات معك موتن معك شجرنا قاتي مولم anyway إسرائيل كون كله إسرائيل has a lot of support can do support يبلان إيران بقرانا نحن نوح عمتها تستعاد صوتها سلازي إذا كل عزوان كبان كالوايا نفسها ديفند قبرت تفتنزلا إنترستنا ديفند قبرت تفتنزلا now let's go back إيران جراتو زلا مدقعتي ني إسرائيل تايلا تلاج إزي ودينا لنا إحنا مساقون ووساخ قبر ملسو تهيبكم نحن عونكن هبينا انت زي اللقن قبر ملسو جنتاي مالتنا تسكاليشن جيرو مساتهم تا كعسو ناب إسرائيل هسكيرو مالو تطور كنبلينا عند حيلكم فاين احنا تطور كنبلينا كنت كسولي تخوينكم كن كنقصلينا يا زال حجي اسرائيل كنت تطور كتب لا يكونتن حجي اذا بعبيو ابت زو بايزلو قالوا تهجرات كتاك غبريان اسكن A detailed look at what could happen next. Our defence and security analyst, Professor Michael Clark, joins me now in the studio. And Michael, just talking there about the success of what Iran tried to achieve last night, how effective was its targeting? As he pointed out, 180 rockets, some did get through. There was some damage, we think. Yeah, I mean, some were let through because the system works in such a way that with ballistic missiles, you know where more or less where they're going to fall. It's like a cricket ball hit in the air. Once you're watching it, you know pretty well where it's going to land. And in some cases, if these things are going to land somewhere harmless, let them go. So كابت استجبر متكعتي ولا ونت معربة وميديا قال علاماتاتو كم زحرمة أدميت كجبر ويون مبزحت بزي إسرائيل كله كم زم كانتو ولا حنتي كم زي ورده قال جيرو يوتمي معربة وميديا زار مبزحت بزي عبزوان زجن نا إيران أسوار علامو كم زحرمة كزارو بجميرو مالو سلازي زحرمو اللي بوتا تدما كسمعوهم انت عينت علاماتات كم زحرمة كذا كسيد حرب إيران زحبو حبريتا دما كلتيو أجنازيبنا نخلتيو مع زنكر سلازلنا أبكينات كل زين تهم زول مجمرة يزموت حكي يزموت يمزولو معناته نفسه كف وجناتو كم عود كزارب سلازي فتن نخلتيو بالانس كتقبرك كتكلال لك تخكلني حبريتا بفلاي نايتن سك سلازي كنا أنا بفلاينا إيران دقافي كونكو نا إسرائيل دقافي كونكو كم يجركات حكي ويونتي كون النت نابز بي ريبورتد كبرينات إعلامة كلتيوم سيرترا زخوني يخون متسسار زي بلام هجرات يمكن هو تيون بعين حق خطر خلها إسرائيل يتبدل زلا زخا ولا حد زكاتي يقولون إسرائيل يعني زخون الزوبا أبزوان زي شجر فتيرات لزلا زخا حيل لنا تعبيد سلزلو حيل سلزلو نتم أب حزبي خزاز قبروهم زلو كنتات سبن حرقين كا هيماني تنتلك بغالي لكتر دوت خليقة مالت نحن سب كاب جزوز إخا نبجزو مسيخا نمريتو مسيخا كي أخلك زي أخلك مريت وسيد كانت تحدد ما زي مريت كأنه تبلو نت مريت نخط وسد نتهز بكتوس نشتو إن نرزل لنا ولا حنتك على definition يبلو نتنياهو زخط له زل من قدي نتهز بأصنيت كا مريت نموساديو simple ولا حنتي يماننس أقامن تخدلو كم زي terrorism أكتوبر شو حتى قال كل زي بمخنيات مدلايو نمخنيات نمركب زقبر وطرعي بر أكتوبر 7 بعد حاجة في كذا تخيم سلمتاي تخيم تم تقعد جل بسوفيستيكيتد تكنولوجي تحت يرزل دوب كفيت كبع الغا دحريتي خيم دا of course مخا مسمس شو حتى ساعات ريسبوند خي جبركات حبيك أو إلكا لحر بقى زت غيرو ليل كانت مزبي شعنكل تميتين 7 تقتلوني شعنكل تميتين 7 تقتلوني كا شعنكل تميتين 7 مسكات كانت بالكانير أنا بحكي بعين سب كتري خلها مندي خاصة حد سب كب حد سب في اللدي لتوم قبرش برها خد قتلوا من كامبر سيفيل 4 شي 5 نا 5 شي قصك هتخيد لغا ما يتاش حد ما جزاوتهم يعني مليونات جزاوتهم يعني ما يتاش حد تقصيل كازك بالقونا يكلني بعد
مالس أفترس. No, because use the air defense system on the things that matter. So the system discriminates and it lets some of them go, which is not to say that some of them may have got through that they would have preferred to target. But so we know there was some hits. Astonishingly, no reported deaths or injuries. Now that might change, but so far nobody's come up with any independent verification of the official Israeli statement that no deaths or injuries, which surprises me because I think as you were discussing there, if you hit a missile mid-air, the debris is going to fall somewhere. But the more people. Maybe what happened in Jericho. Exactly, yeah. And it seems to have been, it certainly happened in Amman. So እንታይ ዝብል ዘሎ እቲ ዕላማታት እስራኤል ወላ እኳ ጽኑዕ ዝኾነ ኤር ዲፈንስ ሲስተም ተለዋ እዚ ከዓ ሓቂ እዩ ኣብ ኩሉ ቦታ ኣይኮነን ዘለዋ ኣብቲ ኤር ቤዝ ንኣብነት እተን F-35 ዘለዎ ዓብዪ ኤር ቤዝ ናቶም ኣብኡ ጽኑዕ ዝኾነ ኤር ዲፈንስ ሲስተም ከም ዘለዎ ንሱ ድማ ፔኔትሬትድ ከም ዝኾነ ከም ዝተሃረመ እዩ ዝንገር ዘሎ ኣብ ካልእ ቦታታት ግን ነፍሲ ወከፍ ቦታ ብኤር ዲፈንስ ክትከላኸሎ ይትኽእል ኒኣ ስለዚ እዚ ከም ቅቡል ጌርካ ክትወስዶ ዘለካ እቲ ኤር ዲፈንስ ሲስተም ንዝተወሰነ ኪሎሜትራት ክከላኸለልካ ትኽእል ነፍሲ ወከፍ ሃገር ግን ክትከላኸሎ ዝከኣል እውን ኣይኮነን እዩ ዝብል ዘሎ ከምኡ ኮይኑ ከሎ ግን ኣብ ኩሉ ዕላማታት ከም ዝተሃርመን እስራኤል ድማ ዝኾነ ይኹን ኣብ ልዕሊ ዝኾነ ይኹን ሰብ ሓደጋ ይወደቕን ክበሃል ከሎ ዘገርም እዩ ዘገርም ኣይኮነን ኢራን ድማ ነዚ ፅቡቅ ጌራ ገሊፃት ኣላ ኢራን ሰብ ኣብ ዘለዋ ይሃረመትን ወታደራዊ ዕላማታት ይሃሪማ ብትክክል ነቲ ኣብ መግለፂ ናቶም ተዛሪቦም ከም ናይ እስራኤል ኣብ መንጎ ሰብ ዘሎ ክንቀትል ኢና ኢልና ኣይተኮስና ንሕና ኩሉ ዝተኮስናዮ ኤግዛክትሊ ወታደራዊ ዕላማ ይንሃሪምና ሲቪላዊ ሰብ ክንሃርም ኢልና ይኮነ ተኩስና ብምባል ኢራን ድማ ነዚ ዝብልዎ ዘለዉ ሰብ ዘይሞተ ዝግረሙ ዘለዉ ኢራን ኤግዛክትሊ ነዛ ነገር እዚኣ ንሕና ሰብ ንክንቀትል ከም ናይ እስራኤል ህልቂት ንክንፍፅም ኣይኮና ንትኩሶ ዘለና ተጋጊና ኢልና ሓደ ግብረ ሽበራዊ ስለዝነበረ ወይ ሓንቲ ነፋሪት ስለዝነበረት ኢልና ኣብ ሲቪል ዘሎ ቦታ ይተኮስናን ካሉ እንታይ ኢሎም ብዙሓት ምዕራባውያን ሚድያታት ዝበልዎ እቲ ኣፅዋር ናይ ኢራን ኤግዛክትሊ ኣብቲ ዝደልዮ ቦታ ክሃርም ከም ዝኽእል ኤግዛክትሊ ኣብቲ ዝደልዮ ቦታ ክሃርም ከም ዝኽእል ድማ ኣድሚት ገይሮም ስለምንታይ ኢራን የማነ ፀጋም ርያ ልክዕ ክትሃርሞ ዝደልየት ዕላማታት ጥራይ ከም ዝሃርመት እዚ እንታይ ማለት እዩ ኣፅዋር ናይ ኢራን ዓቕሙ ከም ዘለዎ ካልኣይ ድማ እንታይ ክሪቲካል ኢንፍራስትራክቸር ኣይሃረመትን ኢራን ንመጓዓዝያ ዝጠቅም ድዩ ንገለ ዝጠቅም ድዩ ንገለ ዝጠቅም ክሪቲካል ኢንፍራስትራክቸር ኣይሃረመትን እዚ ድማ ብዕላማ እዩ ምክንያቱ ኣብ ኢንፍራስትራክቸር ተመፅኡ እስራኤል ግን እንታይ ክሃርም እዮም ዝብሉ ዘሎ ኤግዛክትሊ ነዳዲ ናይ ኢራን ክሃርም እዮም ዝደልዩ ዘሎ ከምኡውን ናይ ኒኩለራዊ ፀዓት ኢንፍራስትራክቸር ክሃርም እዮም ዝደልዩ ዘሎ ስለዚ ወታደራዊ ዕላማት ኣይኮነ ኢንፍራስትራክቸር ክሃርም እዮም ዝሓስብ ዘሎ ሶ ኣት ዲ ኤንድ ኦፍ ደ ደይ ናበይ ክኸውን ኩናት ክንሪኦ ኢና ሕጂ ናይ ኢራን ሪፖርት ድማ ክንርኢ ብሓፈሻ ግን እቲ ሪፖርት ዕላማታት ናይቲ ኩናት እውን ክንሪኦ ኣለና ኩሉ ሰብ ክርድኦ ዘሎ እዚ ከዓ ብሚድያ እውን ዝዝረብ ዘሎ ማለት እዩ Highly anticipated move. Iran launched hundreds of missiles at the Israeli regime, called Operation True Promise 2, in what appeared to be a short notice from Iran. Well, this time around, however, unlike the previous barrage of missiles, Iran used more sophisticated missiles, which made for greater efficiency at hitting the intended targets, something the Israeli regime has tried to suppress so that it would not be embarrassed. Well, Iran targeted occupied So ኣብዚ ሕጂ ዝተገበረ መጥቃዕቲ ትሩስ ወይ ከዓ መጥቃዕቲ ሓቂ ቅፅሪ 2 ኢሎም ዝረቅሕዎ ኢራን ካብቲ ናይ ቅድሚ ሕጂ ዝተጠቀመትሉ 4 ዝተጠቀመትሉ ሽዑ ቅልል ዝበለ ጥራይ ስጉምቲ ከም ዝወሰደት ንምፍላጥ ግን ውሕዳት ባሊስቲክ ሚሳይል ተኩሳ ነይራ ኣይ ቲንክ ንኤክስፐሪመንት እዩ ነይሩ እውን ንሱ ንሳቶም ድማ ዕላማታቶም ሃሪሞም ዝኾነ ወታደራዊ ዕላማ ዝኾነ ይኹን ሓደገኛ ዕንወት ኣይውረደን ስለዚ ኣሜሪካ ድማ መብዛሕትኡ ስለ ዝተኸላኸልናዮ እስራኤል ዓወትኩም ወሲድኩም ዝቕበሉ ድሓን እዚ ኣገዳሲ ነበረ ኢሎም ኢራን ድማ ኣቐዲማ ክትገብር ምዃና ቤን ክትኩስ ምዃና ሰዓት ክንደይ ክትኩስ ምዃና ንኩሉ ነጊራቶም ነይራ እያ ስለዚ ኣብቲ እዋን እቲ ዓወት እዩ እስራኤል ኩሉ ከም ትከላኸል ተገይሩ ኣብዚ ሕጂ እዋን ግን መዓዝ ከም ትትኩስ ተፈሊጡ ነይሩ ሰዓት ክንደይ ምዃኑ ይተፈልጠን ግን ክትኩስ ምዃና ብራዳር ስለ ዝርእይዎ ምንቅስቃስ ናይተን መኻይን ኣብ መሬት ኮይነን ስለ ዝትኩሳ ክንቀሳቐሳ ከለ ኦልሬዲ ኢራን ክትኩስ ምዃና ኣሜሪካ ፈሊጣ ስለያን እስራኤል ነጊርዎም ነይሩ ኦኬ ምስተተኮሰ ግን ኣሜሪካ ኣብ ዝተፈላለየ መራኸብ ኮይኖም ብነፈርቶም ኮይኖም ክከላኸሉ ፈቲኖም እዮም ብዙሕ እውን ኣምኪኖም እዮም ብዙሕ ካብኡ ግን ከኣቱ ዕላምኡ ክሃርም ከም ዝኽኣለ እዩ ዝንገር ዘሎ ከመይ እስከ ንስማዕ Palestine with around 200 missiles. This is a map of what you see in terms of what occurred. To give you a visual, the IRGC announced the intended targets were 3 key military and intel bases in the heart of the occupied territories. Iran launched the 200 missiles with 90% of the projectiles to have hit their targets. A larger ኢራን ከም ዝብልዎ ዘለዉ እቲ ሚሳይላት ሰለስተ ሚሊታር ቤዝስ ከም ዝሃርሙ ሰለስተ ወታደራውያን መደበራት ከም ዝሃርሙ 200 ባሊስቲክ ሚሳይል ከም ዝተኮሱ
accuracy ዕላምኦም ምህራም ድማ 9% ከም ዝነበረ ስለዚ 10% intercepted ኮይኖም 9% accuracy ማለት ዕላምኦም ትክክል ምህራም ማለት እዩ ስለዚ 9% ዕላምኦም ክሃርሙ ከም ዝኽኣሉ እዮም ዝዛረቡ ዘለዉ ኢራን ድማ ስለዚ this is yet to be confirmed ካብቲ ቪድዮታት ዝረኣናዮ እንተኮይኑ 9 ሚታዊት እዩ ክንደይ ሚታዊት ግን ብትክክል ኣብ ሓደ ቦታ እቲ ሚሳይላት ክዓልብ ከሎ ዘርኢ ቪድዮ ኣሎ ኣብ ኤክስ ናተይ እውን ፖስት ገይረ ነይረ ልክ ኣብ መሬት ናይ እስራኤል ክዓልብ ከሎ እቲ ሚሳይላት ዘርኢ ማለት እዩ ስለዚ ክንደይ ካብኡ ኣብቲ ኤርቤዝ ኢኻ ኣብቲ ዓብዪ ኤርቤዝ ናቶም ክሃርም ከሎ ዘርኢ ቪድዮታት ነይሩ እዩ ስለዚ ያ again ንክልቲኡ ባላንስ ጌርኩም ናትኩም መደምደምታ ክትገብሩ ክትክእሉ ኣለኩም attacked Naples barrage, which saw about 110 ballistic missiles and 30 cruise missiles fired towards Israel. And what was targeted? Well, you're going to see here. It's those three main air bases that's in, around, and around Tel Aviv. The Mossad base Nevatim, Hatzerim, and the Tel Naf air base. So, ናበዮም ሃሪሞም ነይሮም ሰለስተ ኤር ቤዝስ ከምዚ ሃሪሞም ኣጥቂዖም ከም ዝነበሩ ወይ እውን ታርጌት ገይሮም ከም ዘለዉ ኔቫቲም ዝበሃል እቲ ዝዓበየ ኤር ቤዝ ከም ዝኾነን ዓበይቲ ነፈርቲ ከም በዓል F-35 ዝቕመጣሉ ዝደበራ ምዃኑን እዮም ዝነግሩ ዘለዉ ከምኡ ድማ ሃዘሪም ካ ዝበሃልካ ከም ዝሃረሙ እዩ ዝነግር ዘሎ ስለዚ ኤግዛክትሊ ኣበይ ከም ዝሃረሙ እውን ይገልጹ ኣለዉ This included a number of air and radar bases, as well as centers for conspiracy and assassination planning against resistance leaders and IRGC commanders. Now, the Nevatim base that you see there is the one that houses the F-35 fighter jets. And the Hatzarim base, the one that you see right here, that's actually the base that was used to assassinate martyr Sayyid Hassan Nasrallah. Among the ballistic missiles that were used in the operation, these were the ones you see there, starting from my right, the Qadr, Imad, and the Fateh 110, and the Fatah hypersonic missiles, as you see here. Now, in terms of the range, you see in the bottom of your screen, 1950. So እቶም ዝተቀምሎም ሚሳይላት ድማ ከምዚ እዮም ዝመስሉ እዮም ይብላ ኣሎ ስለዚ ጋዳር ዝበሃል ሬንጅ ክሳብ 900 ኪሎ ሜትር ክኸይድ ዝኽእል ኤማድ ዝበሃል 700 ኪሎ ሜትር ክኸይድ ዝኽእል ግን እቶም ባሊስቲክ ሚሳይል ዝበሃሉ ድማ እቶም ፈታሕ 110 ዝብልዎ ከምኡ ድማ ፈታሕ ሃይፐርሶኒክ ዝብልዎ ሬንጅ ዓፀርቲ እዮም ግን ኣዝዮም ብቕልጡፍ ክኸዱ ዝኽእሉ ስፒድ ኦፍ ሳውንድ 15 ታይም ስለዚ ኣዝዮም ቅልጡፋት ኢና ንዛረብ ዘለና እዚኦም ክልተ ኣብ ጫፍ ዘሎ ማለት ብፍላይ እቲ ጫፍ ዘሎ ፈታሕ ሃይፐርሶኒክ ዝበሃል ዘሎ ሃይፐርሶኒክ ማለት ቅልጣፈ ብፍጥነት ናቱ ብቅልጣፈ ናይ ድምፂ ክትልክዖ ከለካ 15 ዕፅፊ ድምፂ ናይ ድምፂ ዝኸደሉ ፍጥነት ብኡ ገይሮም እዮም ዝዕቅኑ ስለዚ ኣዝዩ ቅልጡፍ እዩ እዚኣቶም ድማ ዝኾነ ራዳር ክከላኸሎም እውን ከቢድ ምዃኑ እዩ ዝንገር ከምኡ ድማ ስለዚ ዝተፈላለዩ ዓይነት ሚሳይላት ከም ዝተጠቀመትን ካብቲ ዝተጠቀመትሉ እውን ሜይቢ 5% እውን እንተኾነት ተጠቂሞምሉ ዘለዉ እዮም ዝበሃል ስለዚ 95% ናይ ኣፅዋር ናቶም ናይ ኢራን ማለት እዩ ስቲል ኣብ ሪዘርቭ ከም ዘለዎም ምክንያቱ ኣብ ኩናት ስለዘየለዉ እሳቶም ዝያዳ ኢራን እስራኤል እያ ብዙሕ ትትኩስ ዘላ እምበር ኣሜሪካ ብወገን ዩክሬን ብወገን እስራኤል ብዙሕ ኣፅዋር ይቃፀለላ ከም ዘሎ ይትፍለጥ ኢራን ግን ኣብ ኩናት ኣይኮነትን ዘላ ስለዚ እቲ ዝርከባ ከም ዘለዋ እዩ ዝንገር ምስ ራሽያ እውን ፅቡቅ ዝምድና ስለ ዘለዎም ካብዚ ወፃኢ ብርቱዕ ኣፅዋር ክህልዎም ከም ዝኽእል እውን እዩ ዝንገር ምክንያቱ ንኢራን ንራሽያ ይህብዋ ስለ ዘለዉ ራሽያ ድማ እንታይ ትቦም ኣላ ገንዘብ ጥራይ ትቦም ዘላ ወይ ሳውን ኣብቲ ኩናት ዘይትጥቀመሉ ዘላ ኣፅዋር ይህብዎም ኣለዉ ኢቨን እንታይ ሂቦሞም ኣለዉ ኣይፍለጥን እያ ኣብዚ እዋን እዚ ስለዚ ንሱ ንባዕሉ ሓደ ካብቲ ምልክት ሕቶ ፈጢሩ ዘሎ እዩ ኣብዚ ኩናት እዚ 1700, 1400 kilometers, and then the Fatah hypersonic with a 1400 kilometer range. That one, the Fatah hypersonic missile, is capable of traveling at hypersonic speed up to 15 times the speed of sound. And then the Khaybar Shekan is a variant of the Fatah 110 ballistic missile, both known for their ability to evade interception by the Israel defense systems. Again, taking a look at these missiles that you see over here, it's very important to note that a combination of these missiles were used in order to penetrate the Iron Dome missile system, along with the other two defense shields that the Israel regime has, which at this... So, በዚህ ታክቲክ እዚ ተጠቂሞም እዮም ነቲ ኤር ዲፈንስ ሲስተም ፔኔትሬት ክገብርዎ ፈቲኖም ገይሮም ድማ of a massive regional war that the U.S. would undoubtedly get pulled into. The latest So the Times of Israel ዝብል ሚድያ ታይል ነይሩ እስራኤል ኣብ ናይ ነዳዲ መደበራት ናይ ኢራን ከምኡ ድማ ኣብቲ ኒኩለራዊ ቦታታት ክትሓርም ምዃና ሓቢሩ ነይሩ ገሊፁ ነይሩ ሓደ ናይ ሚድያ ማዕከን ናይ እስራኤል እዩ ስለዚ already እቲ ኩነታት እሱ ጥራይ ግን ኣይኮነን indications of Israel, they're saying they're mulling attacks on Iranian oil rigs, nuclear sites as well in response to missile attack
economy or by directly targeting Iran's nuclear sites, media reports said on Wednesday, citing Israeli officials. Targeted assassinations and attacks on Iran's air defense systems are also possible responses. The absence, they write, of a more specific decision was in part out of a desire to coordinate any plans with the U.S. that will go all in, which will be a whole different ballgame. The U.S. on with Israel to make years formers to help foment. But those two arms are. So ሕጂ ኣብዚ ንስማዕ እዚኣቶም ገለ ካብቶም ፖለቲከኛታት ናይ እስራኤል ዛረብዎ ዘሎ እዩ እስኪ ኣብዚ ንስማዕ regime change in that state. Let's take a listen exactly to what he had to say. Arms that were sort of defending it, or they were its insurance policy against an Israeli strike, and that's Hezbollah and Hamas. But those two arms are temporarily paralyzed. So it's like a boxer out in the ring without arms for the next few minutes. Now is the time that we can attack because Iran is fully vulnerable. The Islamic Republic of Iran, it's time to hit, destroy the nuclear program, and finally allow the Iranian people to rise up, the amazing Iranian people who have the worst regime, one of the worst regimes on earth. This is the time, this would be the gift of the Israeli people, the Jewish people, to the Iranian people. So እንታይ ዝብል ዘሎ እዚ ናይ ቀደም ፕራይም ሚኒስተር ዝነበረ እዩ በነት በሃል ኢራን ኣብቲ ዝዳኻ ብኩሉ ወገን ኣዳኺምና ያለና እቶም ክልተ የማናይን ኢዲ ፀጋማይን ኢዱ ዝኾኑ ሓማስን ሕዝብላን ፅቡቅ ጌርና ሃሪምናዮም ስለ ዘለና ኣብዚ እዋን እዚ ክልተ ኢዱ ዝተታሓዘ እዩ ዘሎ ኢራን ኣብዚኣ ነጥቢ እዚኣ ነቲ ኣብ ቴህራን ዘሎ መንግስቲ ክንኣልዮ ክንክል ኣለና ነቶም ኣዝዮም ንፈትዎም ህዝቢ ኢራን ማለት እዩ ማለት እስራኤል ናይ ብሓቂ ዝፈትዎም እዩ እቲ ጆክ እንዳሓን ከም ዘለዎ ንውሰዶ ነቶም ንፈትዎም ህዝቢ ኢራን ድማ ዲሞክራሲ ከነምፅኣሎም ኢና ብኸመይ ብሚሳይላት ተኩስና ንመራሕቶምን ፖለቲካናቶምን ነቲ እንኮ ምንጭ ናይ ቁጠባ ናይቲ ሃገር መግቢ ናይቲ ሃገር ዝኾነ ነዳዲ መደበራት ብምህራም ከምዚ ህያብ ክንቦም ኢና ህያብ ናይ ዲሞክራሲ ክንቦም ኢና እዩ ዝብል ዘሎ ትዕቢት ናቶም is another level ሓደ ሰብሲ ግራቱ ኣቃፂለሲ ህያብ ክበካያ ክትብሎ ትኽእል ግራቱ ኣቃፂልካ ሓረሳይሲ ግራቱ ኣቃፂልካ ዲሞክራሲ ክበካያ ትብሎ no ግራቱ ተድልዮ ዲሞክራሲ ናትካ ህዝካ ላይ ጥፋት ጥራይ ክብለካ ዝኽእል so ኣብ ቢድያ ወፂኦም ብወቅዒ regime change እዮም ዝሓቱ ዘለዉ እስራኤል ነቲ መንግስቲ ኣብ ኢራን ዘሎ መንግስቲ ፐርፌክት ድዩ no maybe not ህዝቢ ኢራን ጥራይ ክዛዕቡ ክዛረብ ዝኽእል ትማሊ ኻ ምርጫ ገይሩ ሓድሽ ፕሬዚደንት መሪፁ ዘሎ what do you want ካብዚ ህዝቢ እዚ እቲ ፕራይም ሚኒስተር ናይ እስራኤል ዳዚ ኩሉ ህዝቢ ውረድና በሎ ዶ ይወርድ ዲሞክራሲ እንተትኾኑ ብሓቂ ስኻትኩም ኣብ እስራኤል ዝግበር ግህሰት ናይ ሰብኣዊ መሰላት ካልእ ኣይኮነን ካልእ ለቨል ኣይኮነን እዞም ኤርትራውያን ኣብኡ ዘለዉ ዘይኮኑን ትማል እንታይ ገብርዎም ነይሮም ንርኢ ዝነበርና ኣብ ካልእ ከይከድና ከለና እቲ ዘገርም ግን ክንደይ ካብኣቶም ሕጂ ተገምጢሎም እስራኤል ገለገለ ክብሉ እዮም ዝርዩ ዘለዉ እቲ ግህሰት ኣብኡ ዝገብርዎ ዝነበሩ ግን ንሪኦ ነርና በቲ ኮይኑ በቲ ኣብ ብዙሓት ዜጋታት ብዙሕ ግህሰት ትገብር ሰብኣውነት ብዙሕ ዘይግድሶ መንግስቲ እዩ ሕጂስ ኣብ ሕቁፍ ኣብ ጥቁኡ ንዘሎ ፈለስጤማዊ መሰል ዘይሃበሲ ያይ ናብ ኢራን ከይዱ ንኢራናውያን መሰል ክብ ዲሞክራሲ ክገብር ኢሉ እዩ ኣብ ቴሌቭዥን መፅኦም ከም ዝብሉ ዘለዉ ካልኦት ሃገራት ከምዚ እንድሕር ኢሎም ካልእ ኣርስቲ እዩ ንሓንቲ ሃገር ኒኩለራዊ ቦታኣ ኒኩለራዊ ፀዓት ናታ ክንሃርመይና እዮም ዝብሉ ዘለዉ ስለዚ ኒኩለር ሪኣክተር እንድሕር ሃሪምካ ክንምንታይ ዓለም ከተበላሽኹም ትኽእል ክንምንታይ ህልቂት ክትፍፅም ከም ትኽእል ፍሉጥ እዩ ኣብ መንጎ ዩክሬንን ራሽያ ኒኩለራዊ ክትሃርም እያ ኢሎም ኣብ ዩኤን ክንደይ የፈራርሁ ነይሮም እስራኤል ኒኩለራዊ ቦታ ክሃርም እየ ክትብል ከላ ግን የጣቅዑል ኣለዉ ስለዚ እቲ ዳብል ስታንዳርድ ንሪኦ ዘለና ኣብዚ እዋን እዚ ካልእ ለቨል እዩ እስራኤል ክገብርዎ ዶ ኣይገብርዎን እዮም ክትብል ኣይትኽእልኒ ኢኻ ዘይገብርዎ ነገር ማለት ዓቕሚ ኣለዎም ዘየብለዎም ካልእ ኣርስቲ ወይ ኢራን ነብሶም ክከላኸሉ ይኽእሉ ዶ ኣይክእሉን ኣይዶን ነው it's yet to be said ሕጂ ክንሪአ ኢና እስራኤል ግን ሕማቕ ነገር ንክገብሩ ኩሉ ነገር ክገብሩ ከም ዝኽእሉ ፍሉጥ እዩ እዚ ነገርሲ ንደቂ ሰባት ክሃስዩ ይኽእል ኢሎም እስራኤል ክገድፍዎ forget it they can do anything ደቂ ሰባት ይሙቱ ኣይሙቱ ኣሚን ኣብ በቐሊሉ ኣብቶም ወላ ሓንቲ መከላኸሊ ዘይብሉ ህዝቢ ካዛ ኢኻ ትሪኦም እቲ ጭካነ ናቶም ክሳዕ ክንደይ ክገብሩ ከም ዝኽእሉ ሕጂ ድማ ቤይሩት ትማሊ ነዛ ቪድዮ ከም ዝገብራ ዘሎ ቅድሚ ክንደይ ሰዓታት ድሮ ሓደ ካብትን ነቲ ናስረላህ ዝበሃል ክቐትሉ ከለዉ ዝተጠቀሙሉ ቦምብ ዓይነት ወይ እውን ምስተሃቲ ዕላማት ምስተሃርመ ዝተረኣየ ሓዊ ካብኡ ዝብርትዕ ሓዊ ከም ዝተረኣየ ዝንገር ዘሎ እንታይ እዮም ሃሪሞም ዘለዉ I haven't seen the information ብሕጂ ክሪኦ ክፍትን ማለት እዩ ብሓፈሻ እንታይና ንብል ዘለና እስራኤል given the chance ትዕድል ተረኺቦም they can do anything ክገብሩ ከም ዝኽእሉ ብዙሕ ከምዚ እናተጠራጠርካ ከምዚ ሰብኣውነት ገለመለ ዝበሃል ብፍፁም ሶም ኣይሰርሕን ስለዚ
if they can ዕድል ተረኺቦም እቲ ኣፅዋራት ናቶም ተኽኢልዎ they can do anything, they will do anything. ስለዚ ኣነ ናተይ መረዳእታ they can እኮ ካልን ድዩ ይኽእሉ ድዮም ኣይክእሉ ካልሲ በት ክገብሩ ይደልዮም ንኽብል ኢለ ክገብሩ ኩሉ ነገር ክገብሩ ከም ዝደልዩ ፍሉጥ እዩ ይኽእልዎ ዶ ኣይክእልዎን ይሰልጦም ዶ ኣይሰልጦምን ብሕጂ ኢና ክንሪኦም ሓደ በቲ ኮይኑ በቲ ግን ዓለምና ኣብ ከምዚ ዓይነት ተፋጠጥ ሕቶ ናይ ኒኩለር በቲ ወገን ራሻ ክኾን ከሎ ራሻ ከምዚዩ ፑቲን ከምዚዩ ናበሉት ሚድያ ዛረብ ነበረ ናይ እስራኤል ክኾን ከሎ ኣፅቅጥ ኢራን በቀዳማይ ዝገበረቶ ድሓና ካባይ ንላዕሊ ነዚ ጉዳይ ዝክዛረበሉ explain what the Iron Dome is and how it worked to counter Iran's missiles. Yeah, good afternoon, Jane. I mean, 180 ballistic missiles is a pretty significant chunk of missiles. Now, Israel claims that very few got through. There's some evidence that suggests quite a lot did. But the fact is, they have a layered air defense system. Iron Dome is only one part of it. We're seeing it there. It's a close-range system. Largely, it's very good against unguided rockets. እዚ ኣብዚ ሕጂ እንታይ ኢና ንርኢ ዘለና ናይ እስራኤል ኤር ዲፈንስ ሲስተም እንታይ ይመስል ምናልባት ብዙ ግዜ ኤር ዲፈንስ ሲስተም ናይ እስራኤል ገለገለ ክበሃል ከሎ ንሰሚዕና ኤግዛክትሊ እንታይ ይመስል ኣብ ዝረእይዎ ሰለስተ ኣርባዕተ ዓይነት ኤር ዲፈንስ ሲስተም እዩ ዘለዎም ሓደ እቲ ኣይሮን ዶም ዝበሃል ኣሎ እዚ ኣይሮን ዶም ዝበሃል ኣብ ቀረባ ንዝመፅእ ካብ ሕዝብላ ድዩ ካብ ሓማስ እዩ ክመፅእ ንዝኽእል ሮኬታት ትሬስ ገይሩ ዘድሕን እዩ ስኻ ያ እቲ ፍጥነት ናይቲ ዝመፅእ ሚሳይል ክንደይ ክኸውን ይኽእል ግን ቀንዲ ዲስታንስ ሬንጅ 7 kilometer cover كقبر زغل مالتي. Coming from Hamas or Hezbollah to the north, the radar differentiates. Are they going to hit any buildings or land in the countryside? If they're going to the countryside, ignore them. Only focus on the ones that are coming. So it's very good at close range. For the medium range, we have to look at David Sling, which is the next system. That tends to be focused, as we see here, on cruise missiles. It's got a much longer range, goes a bit faster, more expensive, and that's a very, very effective system. But when you go out to the ballistic missile threat, which is the one that Israel suffered the other night, then this Arrow system is what's required. Very expensive missile. So comes the result ኣብዚ ሰለስተ ዓይነት ኤር ዲፈንስ ሲስተም እዩ ዘለዎም ነቲ ካብ ሓፂር ክመፅእ ዝኽእል ካብ ሕዝብላ ድዩ ካብ ሓማስ ክመፅእ ዝኽእል እቲ ኣይሮን ዶም እዮም ዝጥቀሙ ካልኣይ ነቲ ክሩዝ ሚሳይል ካቢናይ ካብ ርሕቕ ዝበለ ክሳብ 300 ኪሎ ሜትር ተጓዒዙ ክመፅእ ዝኽእል ዴቪድ ስሊንግ ዝብላ ኣሎ እሱ ድማ ክቡር እዩ ባት እቲ ዝኸበረ ግን እቲ ኣሮው 3 ዝበሃል ኣሮው 3 ዝበሃል ንሱ እቲ ዝኸበረ እዩ ንዓነቶም ባሊስቲክ ሚሳይልስ ንምክልኻል ዝጥቀምሉ ማለት እዩ እዚ መብዛሕትኡ እቲ ዝመፀ ሚሳይላት ባሊስቲክ ሚሳይል ስለ ዝነበረ በዚ ኣሮው 3 ገይሮም ይከላኸልዎ ከም ዝነበሩ እዚ ከዓ ኣዝዩ ክቡር ከም ዝኾነን መዓት ገንዘብ ኣጥፊያ ከም ዘላን እዩ ዝንገር ኢራን ነቲ ባሊስቲክ ሚሳይል ከተፍርዮ ከላን እስራኤል በዚ ኣሮው 3 ገይራ ክትከላኸል ከላ ናይ ሰማይ ምድርን ፍልይ ዋጋ እዩ ዘለዎ ኢራን ብሬላቲቭሊ ብሕሱር እያ ትሰርሖ እቲ ኣፅዋራት እዩ ዝበሃል እዚ ኣፅዋራት እዚ እስራኤል ትጥቀመሉ ዘላ ዲፈን ንክትገብር ግን ኣዝዩ ክቡር እዩ ግን ኦፍ ኮርስ ኣሜሪካ ስለ ትኸፍሎ they have no problem አቡ is what's required. Very expensive missile, very capable, long range, but can intercept these ballistic missiles. What is fascinating, back in April, the last time that Iran fired a load of missiles, they did a selection of ballistic, cruise, and also drones. And that's why the fighter jets also got involved, because they can take out the cruise missiles and the drones. On this occasion, it looks like nearly all, if not all, of the weapons were ballistic missiles. Fighter jets don't have any capability against those, and that's why the British military, although they were ready to get involved, didn't actually shoot. So ከም ንሪኦ ዘለና ኩሉ ዓይነት ቴክኖሎጂ እቲ ናይ እስራኤል ኤር ዲፈንስ ሲስተም ኣዝዩ ብርቱዕ እዩ ዝበሃል ሰለስተ ዓይነት ሬንጅ ዘለዎ ስለ ዝኾነ እዩ ካብ ናይ ኣሜሪካ ንላዕሊ ኤር ዲፈንስ ሲስተም ዘለዋ ናይ ኣሜሪካ ቤዝስ እውን ከምዚ ዓይነት ዲፈንስ ሲስተም ክህልዎም ኣይክእልን እዩ ምክንያቱ እስራኤል ብፅኑዕ ኤር ዲፈንስ ሲስተም ዝኽልከል ሃገር እዩ ዝበሃል ስለዚ እቲ ናይ ኢራን ኣፅዋር ኣብዚ ከኣቱ ምኽኣሉ ኦልሬዲ ኢትስ አ ቢግ ሲግናል ክሳዕ ክንደይ ሓይሊ ዘለዎ ኣፅዋር ኣባዕቢሎም ከም ዘለዉ ዝኾነት ሃገር ድማ ካብ ኢራን ክትፈርህ ወይ ስጋት ክስምዓ ንቡር እዩ ቢካዝ ልዕሊ ናይ እስራኤል ኤር ዲፈንስ ሲስተም ኣለኒ ዝብል ሃገር የለን ፍርቂ ናቶም እውን ዘለዎም ክህሉ ይክእልኒ ስለዚ ዳትስ ዋይ ሃገራት ዓረብ ነብሰን ከጥሕና ዝፍትና ዘለዋ ምክንያቱ the moment ኢራን ዝበልዎ ክገብርዎ ተጀሚሮም they will do it ክገብርዎ ክከላኸልዎ ዝኽእል ዓቕሚ ከምቲ ዝድለ ክህልዎም ከም ዘይክእል ኣብ F-35 ዘለዎ ነፈርቲ ኤርቤዝ ናይ እስራኤል ክሃርም ተኽኢሉ ሚሳይል ናቶም ኣብ ዝኾነ ይኹን ዕላማ ናይ ስዑድ ዓረብ ዘሎ ድዩ ናይ ኢማራት ዘሎ ንክሃርም ዝኽልክሉ ሓይሊ ክህሉ ከም ዘይክእል ፍሉጥ እዩ ቢካዝ at the end of the day ሓይሊ ናይቲ ኣፅዋር ኢና ንርኢ ዘለና ንቐፅል እዚኣ እዚ ሓበሬታ እዚ ኣብ ካልእ ቦታታት ክንረኽቦ ስለ ዘይንኽእል ኢለ ኣምፂልኩም ነይረ Okay, نغطي لابزي. This afternoon, in fact, it has begun. Let's listen in. Since then, things have gone from bad to much worse. As I told the Council last week, the Blue Line has intentions for years. But since October, exchanges of fire have expanded in scope, depth, and intensity.
I stated that almost daily exchanges of fire by Hezbollah and other non-state armed groups in Lebanon and the Israel Defense Forces are in repeated violation of Security Council Resolution 1701. I emphasize that the daily use of weapons by non-state armed groups is in violation of Security Council Resolutions 15. UN شع ጊዜ ተዛሪቡ there is nothing that comes out of it ወላ ሓንቲ ዝሰምዓ ኃይል የለን ከም UN ኣብዚ እዋን እዚ ጥቕሚ ዘይብሉ ኦርጋናይዜሽን ኮይኑ ዘሎ የለን በዚ at the end of the day ተዛረብካ ዝመጽለው Iran has around 8 nuclear sites. Some are military complexes, others are so-called research centers. Netanyahu has always talked about destroying these sites, but is it tactically possible? Well, Iran's main nuclear site is Natanz. And to get there, Israeli fighter jets must fly deep into Iran, meaning they must evade Iran's air defenses. That's the first challenge, but let's assume they make it. The nuclear facility is 328 feet below the ground. Even American bombs cannot penetrate that. So the operation itself is quite a dangerous one. So ብዛዕባ እቲ ኒኩለራዊ ቴክኖሎጂ ዝገብሩሉ ቦታ ክሓርሙ እንድሕር ኮይኖም እስራኤል መጀመርያ ኣብ ውሽጢ መሬት ኢራን ስለዝኾነ ኢራን ዓቢ መሬት ስለዝኾነ ነፈርቲ ኩናት ናይ እስራኤል ነዊሕ ክኸዳ ክኸል ኣለወን ኣብቲ ውሽጢ መሬት እስራኤል ኣብቲ ውሽጢ መሬት ኢራን ነዚ ክሓርምዎ እንተኮይነን እዚ ድማ ዓብ ሓደጋ ዘለዎ እዩ ኤር ዲፈንስ ሲስተም ከም ዘለዎም ኣብዚ እዋን ድማ ራሻ እውን ሂባቶም ከም ዘላ እዩ ዝንገር ወላ እውን እቲ ቦምባታት ዝዓበየ ቦምባታት ናቶም እንትኾነ እውን ኣዝዩ 100 ሜትሮ at estimated 100 ሜትሮ ትሕቲ መሬት ኣትዩ ዘሎ እቲ ኒኩለራዊ ፋሲሊቲ ናቶም ስለዚ ኢቨን ኣብቲ ቦታ እንተመፂኻ እውን ንኽትገብሮ ክሳዕ ክንደይ ከቢድ ምዃኑ እቲ ቦምባታት ናይ ኣሜሪካ እውን ክበፅሓ ከም ዘይክእል ስለዚ ምናልባት ኣብ ቅድሚትን ኣብ ድሕሪትን ኣበላሽኻ ዝኾነ ነገር ክትፈጥረሉ ትኽእል መንገዲ ክፈጥሩ ክእሉ እዮም ከመይ ጌርካ ትዕንዎ ኣይጠፍኦምን እዩ ግን one of the riskiest operation ክኸውን ከም ዝኽእል እዩ ዝንገር ዘሎ ኢራን ነዚ ክትገብር ዝኻለ ድማ ካብቲ ተመክሮናታ ብዙሕ ቃንዛ ስለ ዘለዎም ካብዚኦም ኣሜሪካን እስራኤልን ብዙሕ ፈተነታት ስለ ዘጋጥሞም ዝገብርዎ ዘለዉ ኩነታት ምዃኑ እዩ ዝንገር ስለዚ እስራኤል ነዚ ንምግባር እንታይ ክትገብር እያ እንታይ ዓይነት ሲስተም ክትጥቀም እያ ብሕጂ ክንሪኦ ኢና ኣይክግበርን እዩ እዚ ኣይከኣልኒ ኢልካ ክትዛረብ ትኽእል ኣይኮነን ምክንያቱ ዘለዋ ቴክኖሎጂ ካብ ካልእ ቦታ ድያ ክትመፅእ ፍሉይ ሚሳይላት ድያ ክትኩስ we don't know ግን ዓብ ቻሌንጅ ከም ዝኾነ ጥራይ ዝንገር especially if you're doing it alone. Which brings us to the second possibility, oil sites. Iran has around 98 oil fields. They also have 10 oil refineries. If you destroy them, you can cut off Iran's lifeline. Just one problem here. Iran will retaliate. Reports say that they have issued a warning to the US. The Iranians have told the US that if you attack our refineries, we will burn oil facilities in the Gulf, like those in Saudi Arabia or the UAE. And it has happened before. In 2019, Iran's proxies attacked Saudi refineries. It led to a fall in Riyadh's oil output. So which option will Netanyahu choose? What will he strike? It depends on two things. First, how soon does he want a war? Does he want to escalate gradually or is he itching to go? So ትሕቶ ድማ እቲ ካልኣይ ዕላማናቱ ድማ እቲ ናይ ነዳዲ ቦታታት ወይ እውን ናይ ነዳዲ መፃረይ ሪፋይነሪስ ክኸውን ይኽእል እዩ ስለዚ እቲ ሪፋይነሪስ ተሃሪማ እሞ ድሮ ኢራን ንኣሜሪካ ብካል መንገዲ ገይራ ጠንቃቕታ ሰይዳተላ ዝኾነ ይኹን ናይ ነዳዲ ቦታ ኣብ ማእከላይ ምብራቕ ዘሎ ናይ ስዑድያ ይኹን ናይ ኢማራት ይኹን ናይ ቀጠር ይኹን ናይ ዝኾነ ይኹን ከተቃፅሎ ምዃና እያ ነጊራ ዘላ እዩ እዚ ሓደ እሱ ካልኣይ ኩሎም እቶም ሰራዊት ናይ ኣሜሪካ ኣብቲ ከባቢ ዘለዉ ንኩላቶም ክድብድቦምን ከተጥፍኦምን ምዃና እውን ነጊራ ኣላ ስለዚ ኣሜሪካ ዓብ ዋጋ ክትከፍለሉ ምዃና እዩ ዝንገር ነዚኦም ኩለን ሃገራት ድማ ኣሜሪካ ፕሮቴክት ክትገብረን ጋራንቲ ኣትያትለን ዘላ ስለዚ ናይ ኣሜሪካ ፆር እዩ ክኸውን እዚ እውን እስራኤል ነዚ ኩሉ ባዕሎም ፈልጡ ዓረብ ወላ ይደምሰሱ ኢላ ክትገብሮ ትኽእል ዶ ሹር ክገብሮ ይኽእሉ እዮም ኣይክእሉን እዮም ክትብላ ይትኽእልኒ ኢኻ ግን እቲ ኩነታት ግን ኣዝዩ በዳሂ ክኸውን ዳትስ ዋይ እዚ ኩናት እዚ ጠጠው ክብል ኣለዎ ሓደገኛ ኩናት ስለዝኾነ ኢልና ንዛረብ ዘለና ብዙሕ ሓደጋታት ዘለዎ እዩ ኢንፋክት ንዱባይ ኣብ መገሻ ጠጠው ኣብል ኢላ ኣላ ብሪቴን ናቶም ዜጋታት ስለዚ ናብ ዱባይ ናይ ዩኤኢ ክትከዱ ተሓስቡ ዘለኹም ሓደጋ ስለ ዘሎ ኣብቲ ቦታ እቲ እንተደይከትኩም ይምረፅ እዩ ዝበሃል ዘሎ I hope ገለ ነገር ተማሂርና ኣለኹ ተኮይና እንተሓሊፋትልኩም ዛ ቪድዮ ድማ ተስፋ ንገብር ላይክ ግበሩ ሰፖርት ግበሩ ኣባላት ናይዚ ቻነል ኩኑ ደግፉ ሜምበርስ ኩኑ እናበልኩና ኢሎም ማርስ ኣብዚ ጉዳይ ከም ወትሩ ድማ ኣገዳሲት ለበዋ ከተፈልኩም ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤውሮፓ ኣብ ካልእ ኩርናዕ ዓለም ይጥፍሹን ባንክራፕት ይኾኑን ኣለዉ ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይምሕፅነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳ እምበር ኣብኡ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና
diversification ስለዘድለና ሳልሳይ ድማ ቴክኖሎጂ እናተቀየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦ ክንብገስ ኣለና ብዙሕ ዕድላት ድማ ክኸፈትዮም ንጥቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊዝ ተጠቐምሉ ውፅኢት ከምፃልኩም ድማ እዩ thank you very much